عودي زلو تتعدي كنت المديو عودي زلو تتقري عودي لمدي ورزو كابياتاتي كم عفو كتغير وكتغير من سماي أي طبعا نيو عندنا عود كناي كم تلمديو عودنا كناي بايتاي مسكر دك من دينا ساعة تقعتر سمسلم سلت عباي أبسنق عود كدنيا كمل من بانديراي كم تلمديو عودنا كناي بايتاي مسكر وين يحوك من دينا لا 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 that it is never the vassal of the United States of America, and that it also knows how to speak to all regions of the world, to emerging markets. The China-US relationship is facing more negative factors and all kinds of delivered a warning to Antony Blinken to, quote, not step on China's red lines. Look, there is a long list of unresolved issues. It's not surprising that some African countries are standing up against the American presence. The chairperson of the African Union Commission, H.A. سلام كما كأنهم لو معك زعبا سرعة جرف حاجة يمسز جورو بروباغندا وزمته قال خبله كلاتنا نفولت عينا خمس جيزي خون كل بلي أقونا ذا حالة فسوني رتوقات فانون سراوي eyes of his people, but their moral stance, what one is willing to do for one's sovereignty and its contribution to its family, its neighbors, and the rest of the world. Salute to Eritrea. These talks. سلام تخطاتلتنا إز channel كما يتخونوا سناك تكونوا ناي وترو تمنيتايو لو مدمع كم وترو نخلنا كاب كله فنكيلن دليم فتشني ستيمنا تيز غربنا لكم زيناتاتن حبريتان هزنا لكم كريمنا لنا عبيت عرستات أكايدا ناي عالمنا عبيت الواقع قبر زغل حجز فتصم زلو تاريخنا هنري زي دحرستو وسنة جزية مكيار ناي تاريخ ما استفدتشمو إنها تفتصم خلو ويتنس نقبر لنا وي أو إن برس لزلنا نخن ريو نخن جنزوبان أدلي بنالو سوانا تدما نعمل عالم كخيز غليو تنكلت حرامز ويك عبيت هجرات أمريكان تشاينا نبطاولا انتاي بحلا لواكن رينا اتزبلو وزل لو أدمان أمريكان تشاينا ديكونا نمول عالم كما يجيرو كتصبلو يخل كن رينا يلو خلو ناي فرنسا بريزنت أقدس زربات زاري بلو نزوكونا تاتز أمريكيتو أتكون تابع أفريقيا زخود زلوا كنرينا إثيوبيا بزحمة تنقطعات كوها جمير لب ستيت ديبارتمنت بأفريقيا يونيون أبدا ما نبعلو نأمريكا ما تنقطع هيبلو بخميو زي خوني خنرينا أقول داينا يرترى دما بزح حدش زيناتاتن زعبازنا هنس أقول داي دما أقدر صار استلني بحدا كنت أنا هنا لا يجبروا سبورت يجبروا مسايكو إنكم كنت أنا هدما بتحتنا حتىكم مجمريا بزي أبزي أب ستيجنا على مسجبر زول هنجمر. Antony Blinken is in Beijing for talks with Chinese leaders in an attempt to ease strained relations between the two countries. Ahead of a meeting with President Xi Jinping, he said he sat down with Foreign Minister Wang Yi. Tensions between the United States and China are high over a range of issues, among them the war in Ukraine. Well, following that meeting with the Chinese Foreign Minister, Antony Blinken زركب مونغو تشاينا أمريكا زجبر زلو لولا قد سنزلوا ويمخنياتو عبيت وقعد زكاة زلو جزء كونتاتنا يوكرين أبقى زلو زلو كونتات كم دما إسرائيل نبرا فقطعتو ويقول مدقعتي أبتغى زاخد كلسل تبقى قصلو أبزلا كونتات مع كلام مبراق إسرائيل مس إيران زنبورم تنشنس أبزلا على الترز زلو أي عبارة أبصقام سلو زلو أفريقيا عملت دما أبحرق أبزلا تلو كونتات زين كلته حجرات دما أب العل درجة مفتاح كلوا يوم زرعها بزلو انتهي تباهلهم كلت يوم زبلوه قد تكابافهم كنسمعكم في التنينة. Underlined the need to strengthen ties between the two countries. But in Beijing, the president asked me to travel back to work on moving forward on the agreements that our two presidents reached in San Francisco at the end of last year, resuming cooperation on counter-narcotics, restarting our military-to-military conversations, looking together at the future of artificial intelligence, its risks, safety issues. So. أنتوني بلينكن قال كابتي أبركب زبالوه نهزبي عن public information زخانة
بمنطقتي بايدنن بريزيدنت شين اب سان فرانسيسكو امريكا استراخبوهم متزراربلو حدا كابتي كان نقصلو زلنا حجون منستر مكلخال ويكا وتهدراوي ازنا امريكان تشاينا نركب امونغوم مخنياتو ناي جيجا كالكوليشنز ويكا ناي جيجا اب وغن خيتوم كلتيوم حق سلو زلو امريكا بزخون يكون منقدي وتحضرناتا انت حرت قتيلو قبر ملس كتب كم زلو حق سلو زلو نسنو خيقاطم ديالوج ديسكشنز كله لو اب اسرع 2023 نتامنغو كلتيو سراوي زنبره كوميونيكيشن تطوا بيلو منيرم እዚ ድማ ዝኮነ ይኹን ጌጋ ናብ ውግ ክወስዶም ይኽእል ነይሩ ንዑ ሓሊፍና ሕጂ ናብ ከም ዝበፅሕና ኣለና ይብላሉ እዚ ትፅቡቅ ነገር እዩ ዘይሰማምዑ ነጥብታት ግን እንታይ ዘሎ ብዙሕ ክንሪና ኣብ artificial intelligence ሓበራዊ ስራሕ ክንገብር ንኽእል ኢና ገለገለ ብላሉ ሕጂ ንመለስ Try to strengthen our people-to-people connections, but also, critically, managing responsibly our differences. For his part, Foreign Minister Wang Yi warned Blinken that the U.S.-China relationship could further deteriorate. Here's what he had to say. The China-US relationship is facing more negative factors and all kinds of disruptions. China's legitimate development rights have been unreasonably suppressed, and our core interests are facing challenges. Should China and the US stay on the right path of moving forward with stability? So, እንታይ ዝብሎ ዘሎ ብሕፅር ዝበለ ክልቴን ዚያን ሃገራት ርክብ ናይ ቻይና ናይ ኣሜሪካን ኣብ ሓደ እንታይ ከተብሎ ኣብ ቀራና መንገዲ ዘሎ እቲ ምርጫ ድማ ናይ ኣሜሪካ እዩ ነዚ ርክብናትና ናብ ሰላማዊ መንገዲ ድዮም ክትወስድዎ ናብ ተጻብኦን ውድድርን ካልእ ሽግራትን ድዮም ክትወስድዎ ናባኹም እዩ ዘሎ ትኩዕሶ ምክንያቱ ንስኹም እትገብርዎ ዘለኹም ምርጫታት ሼፕ ይገብሮ ስለ ዘሎ ነቲ ፖለቲካ ይብለሎ ናይ ቻይና ሕጋዊ መሰልናታ ነፍሳ ንኸተማዕብል ቁጠባ ንኸተማዕብል እትወስዶ ምርጫታት ልክዕ ከም ካልኦት ሃገራት ዓለም ዝገብርዎ ምርጫታት በአሜሪካ ታርጌት እናኾነ መጥቃዕቲ ይወርዶኹም ዘሎ ኢልዎ እዚ ከዓ ክንደይ መኪና ተፍሪ ቻይና ክንደይ ሶላር ፓነል ተፍሪ ቻይና ክንደይ ቴክኖሎጂ ተፍሪ ቻይና ንቻይና ይዝምልከት ስለምንታይ ናይ ቻይና ኣፍራይነትን ፕሮዳክቲቪቲን ንክትዕንቅፉ ትገብርዎ ዘለኹም ስጉምትን እገዳታትን እዚ ካብ ሕጊ ወፃኢ እዩ ንቻይና ድማ ዝኾነ ይኹን ሓይሊ ጠጠው ከብላ ዝኽእል ከም ዘየለ ኣብ ኣፉ እውን ነጊሮም ኣለዉ ንብሊንከን ስለዚ እቲ ኣሜሪካ እትኽተሎ ዘላ ንቻይና ኮንቴይን ናይ ምግባር ነታ ኮንቴይንመንት ዝብል ኣብ ኣፎም ነጊሮም ኣለዉ ኣብ 80ታት ሰዓታት ናይ ሕብረ ሶቪየት ንምውዳቕ ዝተጠቀምኩሉ ኮንቴይንመንት ሎሚ ክሰርሕ ኣይክእልኒ ኣባና ድማ ክትጥቀሙሉ ትኽእሉን ኢኹም እናበሉ እዮም ዝነግርዎ ዘለዉ ንሸይ ንስማዕ Or return to a downward spiral? This is a major question facing our two countries and tests our sincerity and ability. Earlier, I spoke about this with DW's James Chater in Taiwan's capital, Taipei, and journalist Fabian Kretschmer, who's been following Blinken's visit for us in Beijing. So, እዚያ ኮንቨርሴሽን ንሶም ኮሜንቴተርስና ትለዋ ካልኣይቲ ግን ኔራትና ኣነ ነገረ መንገደይ ክንሪያ ደልየ ዘለኹ ምክንያቱ ብሰለስተ መንገዲ ክሪያ ሽዑ ክሓልፍ I also expressed our concern about the PRC's unfair trade practices and the potential consequences of industrial overcapacity for global and U.S. markets, especially in a number of key industries that will drive the 21st century economy. So, እዚኣ እታ ዘረባ ካብ ኣፉ ክትወፅእ ከላ ስምዕዎ ዝዓበየ ስግኣት ናይ ኣሜሪካ ዘሎ እዚ እዩ ቻይኒስ ኦቨር ካፓሲቲ ዝበሃል ቃል ተሰሚዑ ይፈልጥን እዩ ቻይና እንታይ እዩ ዝብል ዘሎ ብቃላት ካልእ ናይ ቁጠባዊ ጃርጎ ንብልዎ ከምዚ ኮንፊውዝን ቃል ይጥቀም ዘሎ እምበር ቻይና መንፈዓት ናይ ቻይና ንኣሜሪካ ዓብ ስግኣት ፈጢርላ ኣሎ ቻይና መንፈዓታ ከተቋርፆ ይትኽእል እያ ምክንያቱ ንረብሓ ክሰርሕ ከማንም ካልኦት ሃገራት ንረብሓ ክሰርሕ ግዴታ ስለ ዘለዋ ንረብሓ ሃገራ ክሰርሕ መሰላ ስለ ዝኾነ ስለዚ እቲ ንሱ ዝኽተሎ ዘሎ ዘረባ ቋንቋ ፈፂንካ ንኽትርዶ ኣሸጋሪ እዩ እሱ ድማ እዚ ሕጂ ቻይና ተፍርዮ ዘላ ድማ ሓንቲ ምናልባት ቪድዮ ክበኩም እየ ሓደ ካብቲ ዘፍርሆ ዘሎ ንስማዕ እሞ ከሪአኩም ኤግዛምፕል ክበኩም እየ Like solar panels, electric vehicles, and the batteries that power them. China alone is producing ሰለስተ ዘን ነጥብታት እዚኣተን እየን ስግኣት ፈጢረናሎም ዘለዋ ሶላር ፓነልስ ማለት እዚ ንሶላር ዝኸውን ዝፈሪ ቻይና ብዝቐልጠፈን ብዝሓሰረን ክትፈጥሮ ትኽእል ናይ ኣሜሪካ ይኹን ናይ ኤውሮጳ ካምፓኒ ንሶም ክወዳደር ኣይክእልን እዩ ምክንያቱ ብዝወሓደ ዋጋ ከፍርይዎ ስለ ዝኽእሉ እቲ ጥረ ነገር ድማ ቻይና ዶሚኔት ጌራቶ ስለ ዘላ እቲ ቴክኖሎጂ ድማ ቻይና ዶሚኔት ጌራቶ ኣላ ካልኣይ ኤሌክትሪክ ቪሄክልስ ብኤሌክትሪክ ዝሰርሕ መኪናታት ማለት እዩ ሳልሳይ ድማ ባተሪ ነታ ኣብቲ ኤሌክትሪክ ዝዓቱ እዚአን ሰለስተ ድማ ነዚ ሕጂ ዝመፅእ ዘሎ ቁጠባ ናይ ዓለም እቲ ዝለዓለ ፅልዋ ክህልዎ ዝኽእል እዩ ኣሜሪካ ድማ ኣብዚ ድሕሪት ስለ ዘላ እንታይ ትገብር ዘላ ከምቲ ንራሽያ ኣብ ናይ ስፔስ ውድድር ራሽያ ስለ ትቕድሞም ዘላ ንራሽያ ተጠው ከብልዋ ኣብ ዩናይትድ ኔሽንስ ኣብቲ ሴኪሪቲ ዩኤን ሴኪሪቲ ካውንስል ዝበሃል እማማ ቅሪቦም ዝነበሩ ጠጠው ከብልዋ ልክዕ ንቻይና ድማ ክሳብ ንሕና ንርክብ ጠጠው በልዮም ዝብለዎም ዘለው ብኸመይም ኮ ዝገብርዎም ዘለው ንብረትኩም ኣብ ዕዳጋ ንኸይሽየጥ ምንታን
ካምፓኒታት እንተደይሸጠን ተስፋ ቆሪፀን ንክገድፍኦ እሞ ኣሜሪካ ካምፓኒታት ድማ ግዜ ረኺበን ንኸርክባ እዮም ዝገብሩ ዘለው ናይ ብሓቂ ዘገርም ኩነታት እዩ ንቐፅል See more than 100% of global demand for these products, flooding markets, undermining competition, putting at risk livelihoods and businesses around the world. Now, this is a movie that we've seen before, and we know how it ends, with American businesses shuttered and American jobs lost. President Biden will not let this happen on his watch. We'll do what's necessary to ensure that American workers So እዚ ትሪእዎ ዘለኹም ንኣብነት ሓደ ካብቲ ንኣሜሪካ ስጋኣት ፈጢረላ ዘሎ ንእሽተይ ከነስማያ ትዝብሎ ዘሎ ነዚ ስለ እዚ ቴክኖሎጂ እዚ ትደፍርሆም ዘሎ The theme of this year's Beijing Auto Show is New Era, New Cars, and many Chinese automakers believe that this era is one where Chinese vehicles will soon dominate the global market. Chinese automotive companies are increasing their investment, research and development so that we are able to produce cheaper and better vehicles that ordinary people could afford to drive. China is already the world's biggest producer of cars and leads the battery-powered industry. So China ኣብቲ ቴክኖሎጂ ናይ ኤሌክትሪክ ካርስ ባተሪ ሶላር ፓነልስ ከምኡ ድማ ምስ ዝኸይድ ኤኮሲስተም ናይ ቢዝነስስ ዶሚኔት ጌራቶ ስለ ዘላ ዓብ ስጋት ወሪድዎ ማለት ከንሸይ ንስማያ ኣብዚያ Overtook Tesla as the world's biggest selling EV maker. እዚያ ትሪእዋ ዘለኹም BYD ትበሃል ካምፓኒ ኦልሬዲ ንተስላ ዓብሊላታ ናብ ዕዳጋ ብብዝሒ መኻይን ናብ ዕዳጋ ዝቕርብዎ ዘለው ልዕሊ ኩሉ ድማ ንኣሜሪካ ኣብ ኣሜሪካ እትእተው ኢሉ እቲ መንግስቲ ኣሜሪካ ክኽልክሎም ይኽእል እዩ ፋይን ኣብ ኣፍሪካ ከመኒ ክኽልክሎም ንቻይና ኣብ ካልእ ኤስያ ከመኒ ክኽልክሎም ስለዚ ናይ ኣሜሪካ ካምፓኒታት ኣብ ውሽጢ ኣሜሪካ ንግዚኡ ክኽልክለሎም ይኽእል እቲ መንግስቲ ኣብ ካልእ ቁጠባ ናይ ዓለም ግን ዶሚኔት ክገብርዎ እዮም ሽዑ ፈትዮም ፀልዮም ቁጠባ ናይ ኣሜሪካ እውን ክኽፈት እዩ ምክንያቱ በይኑ ተነፂሉ ክነብር ስለዘይክል ስለዚ ቻይና ብቴክኖሎጂ ኣብ ስማርትፎንስ ቀዲማቶ ማለት ዋዌይ ትብል ነቲ ኣይፎን ዝበሃል ኣብ ውሽጢ ቻይና ዶሚኔት ናገበረቶ ትኸይዳላ እዚአን ካምፓኒታት ናይዚያ እዚ BYD ከምኡ ድማ ሻሚ ዝበሃል ሓድሽ መኪና ምፅኢሎ ኩላቶም እዚኣቶም ሓደ ብሓደ ነቲ ኣውዲ ቴክኖሎጂ ናይ መጻኢ ቴክኖሎጂ ዶሚኔት ስለ ዝገብርዎ ዘሎ ኣሜሪካ ብፍርህን ራዕድን ዝኸድዎ ዘሎ መንገዲ እዚ ስለዚ ኣክንዲ ብውድድር ነቲ ካምፓኒታት ናቶም ዝከኣለኩም ግበሩ ዝብልዎም ንቻይና እግራ ከኣስርዋ ኢዳ ከኣስርዋ እዮም ዝጎዩ ዘለው ካልእ definition ካልእ መግለፂ የብሉን እዚ ከዓ ናይ ብሓቂ ፕሬዚደንት ኢሳያስ ቅድሚ ክንደይ እውን ተዛሪቦ እዩ ኣሜሪካ ፌር ኮምፒቲሽን ኣይተኣምን ኣሚና ኣይትፈልጥን እያ እንታይ ዳ ሸጠፍ ንዓኻ ኣሲራ ንዓኻ ብርክኻ ሴራ ሓምሽሻ ክትሓልፈካ ትፍትን እያ ዝበሎ ብተግባር ንሪኦ Dozens of new electric vehicle models are being unveiled here over the next few days, and the emphasis is on artificial intelligence, autonomous driving, and smart connectivity. Competition in China is increasingly fierce, with new players entering the market in recent. So እዚኣ ትሪእዋ ዘለኹም ሕጂ ኣብዚ ቀረባ መዓልታት ዝኣተወት እያ ሻዕሚ ትበሃል ናይ ስማርትፎን ካምፓኒ ዝነበረ እዩ ናብ መኪና ሰጊሩ እቲ መኪና ናቱ ድማ እቲ ንመጀመርያ ኣናውንስመንት ክገብርዎ ከለዉ ጥራይ 70,000 ኦርደርስ ኣጋጢምዎ ኣሎ 70,000 መኪና ኦርደርት ኮይኑ ብኦንላይን ስለዚ ቻይና ገና ንደገ ከይዶም ኣብ ኣሜሪካ ኣብ ኤሮጳ ምሻጥ ኣይበፅሑን ኣለዉ መጀመርያ ንካምፓኒታት ናይ ኣሜሪካን ናይ ኤሮጳን ኣበዮም ክስዕርዎም ዘሎም ቻይናውያን ይፈልጡ ኣብ ቻይና ምክንያቱ እቲ ዝዓበየ ዕዳጋ ናይ ዓለምና 1.4 ቢልዮን ህዝቢ ዘሎ ዕዳጋ ናይ ቻይና እዩ ኣብ ዕዳጋ ናይ ቻይና ተስዕሮም ናይ ግዜ ሕተዩ ኣብ ካልእ ዓለም መፅኦም ክስዕርዎም ምዃኑ ሓንቲ ኣርቲክል ወፂኣ ነይራ ኣይ ቲንክ ኣብ ብሉምበርግ ድያ ወላ ኣብ ገለ ወፂኣ ነይራ እንታይ ትብል ቃል ኣውፂኦም ነይረ መስለኩም እንድሕር ህዋዌይ ንኣፕል ክስዕሮ ክኢሉ ኢሎም ናይ ህዋዌይ ቴክኖሎጂ ካብ እገዳ መፅኡ ንኣፕል ክስዕራ ክኢሉ ናይ ብምሉ ናይ ቻይና ቴክኖሎጂ ንናይ ምዕራባዊ ቴክኖሎጂ ክስዕሮ ኢሎም ምክንያቱ ኣፕል ዝበሃል ዝለዓለ ጥርዚ ሃብቲ ገንዘብ ማዓት መክሰብ ዘለዎ ቢልዮንስ ገንዘብ ኣቐሚጡ ዘሎ ኢኖቬሽን ገይሩ ክቅፅል ዝኽእል ዝነበረ ሓደ ካምፓኒ ኣሜሪካን ኤሮጳን ዝኣገድዎ እሞ ካብ ላዕሊ ንታሕቲ ወሪዱ ካብ ታሕቲ ጀሚሩ ሓድሽ ሶፍትዌር ሓድሽ ቴክኖሎጂ ሓድሽ ቺፕስ ኩሉ ካብ ኩሉ ተኣጊዱ ከሎ ተበጊሱ መፅኡ እንድሕር ንኣፕል ክቅድማ ጀሚሩ ኢሎም ቻይና ንኣሜሪካ ክትቀድማ ምዃኑ ናይ ግዜ ሕቶ እዩ ቻይና ንኤሮጳ ነዚ ምዕራባዊ ዓለም ዶሚኔት ክትገብሮ ምዃና ናይ ግዜ ሕቶ እዩ ምክንያቱ ነዚ ከማን ድሕሪት መሊስናዮ ከለና ገዲፍናዮን ከይዝግባአና ኣርኪባ ሓሊፍና ኣሎ ስለዚ እተን ካልኦት ካምፓኒታት ዘይተኣገዳ ዝነበራ ምስ ቴክኖሎጂ ብተሃገሩ ዘሎ ምስቲ ቅልጣፈ ናይ ኩነታት ዝኸይድ ዘሎ ዝኾነ ተወዳዳሪ ኣካል ክረኽቡ የብሎምን እዩ ዝበሃል ዘሎ ስለዚ እቲ መፃኢ ነዚ ይመስል ቻይና ድማ every day dominate ናገበረቶ ትኸይዳላ እቲ ብሊንከን ዝዛረበ ነዚ ወዲ እዚ እናርኣየ እዩ እቲ ዕዳጋ ድማ መጀመርያ እተን ካምፓኒታት ነቲ ናይ ቻይና ዕዳጋ እተን ደፍሪዎን ዘለዎ ካምፓኒታት ድማ መካይን ንኣብነት ብቴክኖሎጂ ጥራይ ኮናን ብሉፃት ብዋጋ ጥራይ ኮናን ብሉፃት ብቴክኖሎጂ እንኮላይ ካብ መብዛሕተን ኣብቲ ዕዳጋ ዘለዋ
መወዳደርቲ የብለንን ኣዝየን ብሉፃት ንቅድሚት ዝኸደ ኢኖቬሽን ኣርቲፊሻል ኢንተሊጀንስ ከምኡ ድማ ሰልፍ ድራይቪንግ ባዕልካ ክዝብረሉ ትኽእል ቴክኖሎጂ ንቅድሚት ከይዱሉ ኣብቲ ሃገር እዚ ድማ ንኣሜሪካ ካብቲ ክብሎ ዝፀንሐ ዝዓበየ ስጋት ፈጢሩሉ ዘሎ ንሱ ምዃኑ ኢና ንርኢ ፀኒና ኣብዚ ተመሊስና ንስማዮ ሶሪ እዚያ ክሰምዕ ደልየ around the world. Now, this is a movie that we've seen before, and we know how it ends, with American businesses shuttered and American jobs lost. President Biden will not let this happen on his watch. We'll do what's necessary to ensure that American workers can compete on a level playing field. America's actions are not እንታይ ዝብል ዘሎ እንድሕር ብከምዚ ውድድር ዝቀፂሉ ካምፓኒታት ናይ ኣሜሪካ ክዕፀዋየን ካምፓኒታት ናይ ኣሜሪካ ተተዓፅዮም ድማ ህዝቢ ኣሜሪካ ስራሕ ክስእን እዩ ኦፍኮርስ ውድድር ናይ ኮምፒቲሽን እንታይ ደሊኻ ናይ ቴክኖሎጂ ክቀያየር ከለኩም እዩ እቲ ዝቀደመ ዶሚኔት ገብሮ ብከመይ ዲኹም ሃብቲምኩም ንስኹም ካፒታሊዝም ዝበሃል ንሰብ ትምህርዎ ዝነበርኩም እንታይ ድዩ ካፒታሊዝም ማለት እኮ ኣብ ዕዳጋ ዝበለፀ ንብረት ይሽየጥ ማለት እዩ ዝበለፀ ካምፓኒ ድማ ይኸስብ እቲ ሕማቕ ድማ ባንክራፕት ኮይኑ ይወፅእ ማለት እዩ እቲ ሕማቕ ዘሎ ድማ ባንክራፕት ከይከውን ለይትን መዓልትን ሓድሽ ኢኖቬሽን ንክገብር ክፅዕር ክኽእል ኣለዎ እዩ ከምኡ ዶ ይኮነ እቲ መፅሓፍትኩም ዝብለና ዝነበረ ዝብለና ዘሎን ኖ ልክዕ ኣብ ነብስኩም ክትመፅእ ከላ እቲ ሕጊ ክቅየር ክኽእል ኣለዎ እቲ ቀደም ንስኹም ቅድሚ ስለ ዝነበርኩም ሃገራት ካልኦት ድማ ድሕሪት ስለ ዝነበራ ካፒታሊዝም እዩ ዕፅዋይ ትግበሩ ዝበለፀ ካምፓኒ ፌር ኮምፒቲሽን ክህልዎ ይበሃል ነይሩ ፌር ኮምፒቲሽን ግበሩ ትብለኩም ኣላ ቻይና ሕጂ ፌር ግበርዎ ናፃ ግደፎት ውድድር ኣብቲ ናይ ናፃ ውድድር ከመይ ምዃኑ ድማ ክነሪአኩም ኢና ኢሎም ካብ ድሕሪት መፅኦም ንቅድሚት ሓሊፎም ክቅድሞም ጥራይ ዘይኮኑስ ዶሚኔት ክገብርዎም ከም ዝኽእሉ ተረዲዎም ኣሎም ኢቨን ቶም ብሪልያንት ዝበሃሉ ናይ ኣሜሪካ ኢሎን ማስክ ንባዕሉ ራዕዲ ኣትይዎ ኣሎ እታ ካምፓኒ ናቱ ምክንያቱ ምዚኦም ናይ ቻይና ካምፓኒ ክወዳደር ከምዘይክእል ፈሊጡ ኣሎ እታ ተስላ ትበሃል ካምፓኒ ተስላ ፅቡቅ ክትኸውን እያ ንዝተወሰነ ግዜ እተን ሓደጋ ወዲቕዎን ዘሎ እታ ናይ ኣሜሪካ በዓል ፎርድ ዶ በዓል ገለ ዝበሃላ እየን ምክንያቱ ኣብ ውሽጢ ኣሜሪካ መንግስቲ ኣሜሪካ ክከላኸለለን ንኽእል እዩ ካብ ኣሜሪካ ወፃኢ ግን መኪና ክሸጣ ከቢድ ይክኾነን ምክንያቱ ብዋጋ ኣይወዳደራ ብቴክኖሎጂ ኣይወዳደራን እየን እዚ ድማ ምስ ግዜ እቲ ዝዓበየ ዕዳጋታት ናይ ዓለም ከም በዓል ኣፍሪቃ ማለት እዩ ናብ ናይ ቻይና ምውዳቑ ዘይተርፍ ምዃኑ ስለ ዝፈልጡ ዘለው እቲ ስግኣት ካብኡ ዝመፅእ ዘሎ aimed at holding back China's development, nor are we decoupling our economies. As Secretary Yellen said during her recent visit, that would be disastrous for the global economy, including for the United States. We want China's economy to grow. So do the American businesses and investors here, several of whom I had an opportunity to speak to in Shanghai. But the way China grows matters. As I told my counterparts, that means fostering a healthy economic relationship where American workers and እዚ ኩሉ ኣሜሪካ ትዛረበ ዘላ ወይ ብሊንከን ዝዛረበ ዘሎ ብንጹር ቻይና እንታይ ክትገብር ከም ዘለዋ ይነግረዮ የለን ቻይናስ እንታይ እያ ክትገብር ዘሎ ኣብዚ ኩነታት እዚ ጠጠው በሉ እዩ ዝብሎም ዘሎ ከመይ ገይሮም ጠጠው ክብሉ ወሪዝ እንታይ እቲ ፖሲቢሊቲ ንሱ ዝብሎ ዘሎ ኦፍኮርስ ነቲ ቁጠባ ናቱ ክከላኸል ይፍትን ኣሎ ዶሚኔት ገይሮም ነቲ ዕዳጋ ከይዓፅዎ በት ዲስ ሃዝ ናቲንግ ቱ ዱ ዊዝ ቻይና እዚ ናይ ኣሜሪካ ፀገም እዩ ኣሜሪካ እያ ነቲ ኩሉ ቢልዮናት ቻይና ኣብ ቁጠባ ኢንቨስት ስለ ትገብሮ ዘላ ኣብዚ ተበፂሑ ዘሎ እዚ ቢልዮንስ ኣብ ዩክሬን ቢልዮንስ ብተደጋጋሚ ኣብ ውግእ ኣብ እስራኤል ናብ ገለን ትሰዶ ዘላ ኣብቲ ኢንፍራስትራክቸር ናይቲ ሃገር ኣብ ዩኒቨርሲታት ናይቲ ሃገር ኣብ ካልእ ዩኒቨርሲቲ ትገብሮ ኢኖቬሽን ማዓንበበ ከምቲ ናይ ቀደም ድማ ዶሚኔት ናገበረት መኸደት ነይራ ግን ኣብቲ ወታደራዊ ሓይሊ ኣብቲ ውግእ ጥራይ ኢንቨስት ይገብሩ ስለ ዘለዉ ቻይና ድማ ዘለዎም ገንዘብ ኣብ ቴክኖሎጂ ናቶም ኢንቨስት ይገብሩ ስለ ዘለዉ ዋላ እታ ኣፅዋር ዘፍርይዎ እውን ክፋል ናይቲ ሲስተም ናቶም ስለ ዝኾነ ንቴክኖሎጂ ንቅድሚት ይወስድ ዘሎም ስለ ዘሎ ኣብቲ ዓውዲ ተቐዲምካ ኣለኻ ንእሽተይ ንስማዓያ ሽዑ ናብ ናይ ፈረንሳ ክንሰግር ኢና delivered a warning to Antony Blinken to, quote, not step on China's red lines. Look, there is a long list of unresolved issues between the U.S. and China, and these talks also come at a sensitive time. They come right after President Biden signed a bill to... The Minister ጉዳያት ወፃኢ ናይ ቻይና ድማ የጠንቀቐሎ ንብሊንከን ወይ ንኣሜሪካ ዝትኸድዎ ዘሎ ሓደጋ እዩ ነቲ ዓለምና ሓደጋ ክተምፅላ ይኹም በር ዝመፅእ የለን ስለዚ ኣብ ናይ ታይዋን ትፈታትኑና ኣለኹም ኣብ ቁጠባ ትፈታትኑና ኣለኹም ከምኡ ድማ ዝምድናታት ንሕና ኣብ ኣፍሪካ ድዩ ምስ ራሽያ ድዩ ምስ ካልእ ዘለና ንግዲ ንዓኹም ዝምልከት ኣይኮነን ልክዕ ከምቲ ንስኻትኩም ኣብ ውሽጣዊ ጉዳይኩም ምስ መን ትነግዱ ምስ መን ትራኸቡ ዝዛረበኩም ኣካል ዘየለ ንዩክሬን ገንዘብ ትብለኹም ትዛረበኩም ኣካል የለን ቻይና ድማ ምዘዋፅእ ሃገር ልክዕ ከም ናፅእ ሃገር ልኡላዊት ሃገር ምዝደልየቶ ክትነግድ እያ ንዑ ድማ ክትክልክሉ ኣይትኽእሉን ኢኹም ከምቲ ውሽጣዊ ጉዳይኩም ዘይንዛረበኩም ዘለና ኣብ ውሽጣዊ ጉዳይና ኣይትእተውና Counter China's military might and defend Taiwan, and after he signed that separate bill that could ban TikTok in the U.S., Blinken is back in China to bolster the relationship and also to express strong concerns.
So again نزيا دحن نوي عندي تارسي بتعمي صفحات زلويو ببزح من قدي investigate كنقبري قبانا جن جزيا كي حترنا أبزي حنتي فليت زربات زاري بلو ماكرون Oui, c'est-à-dire bâtir une Europe. We need to build a Europe capable of showing that it is never the vassal of the United States of America and that it also knows how to speak to all regions of the world, to emerging markets, to Africa, to Latin America, not simply through trade agreements, but with real strategies of balanced and reciprocal partnerships. ماكرون تايز بلزلو إوروبا أب أزيو حدا جنيا كنتاتينا بس إحنا زلنا يبلالو أمريكا زوج جبرتو استراتيجينا عدا واسد الدحري أنا خدنا نفسنا هنقتل يبلنا نفسنا كيلنا نحنا كم حدا جلوبال باور مس أفريقيا زلنا ركب ناتنا استراتيجي ناتنا أجندة كلونا له مس لاتين أمريكا مس دول أمريكا ناتنا أجندة كلونا له مس تشاينا ناتنا أجندة كلونا له مس كالوت مع كلاي مبرغن إيسيانون ناتنا أجندة كلونا له نا أمريكا فيسل ويكا تختالي ويكا دو مترو ناي ماكينه انديت تايز بالتي تغوتاتي كفال ناي ماكينه كوينا ندحر امريكا ناخدنا ندحر خيدنا طفاتنا اخيلو له يبلالو سلازي امريكا اوروبا نفسنا خيلنا ناتنا استراتيجي نكبر قطبانا بقعتنا اخوليو ندحر امريكا تغوتينا نخدلو مخنيات يبلنا نبل مبل كان اي سالساي غزي يزو تحساسبهم زل ماكرون اب زياره سيزيا بجاك ماكرون اب تشاينا مسكده قدميون كنديك زيخم يللو أمريكا أوروبا زبال نفسك خلالو تسقعنتي أكل بلا مالجن دسمعيل سمعوا يدلينهم تمرحتي نزاز رباناتو كقناة صبوا خمس قاب كم تأبز حلفة زق قناة صبوا الجون كقناة صبوا مهنياتو نبوتين بزي أمريكا كن سعرين خلينا زبل لك كم زي سنف ولا عمش على كاب جزاي وزيك نبرة كل نزبل كم يقوين زلة بوليتيكا أوروبا نفسيك إلك نبرة زبل أتحساسبا يبلون. This is what we wanted to build from the European Union Africa Summit in the first half of 2022 to the European Indo-Pacific strategy. Yeah, Macron says that Europe has never been a vassal of Washington. Yeah, sure, buddy. Which must be why Queen Ursula von der Leyen, European Commission President, basically acts like America's viceroy in Europe at this point. And Macron himself can't seem to manage to carve out any positions independent of the US that last longer than the time it takes for Uncle Sam to reach over and administer a transatlantic spanking. That delusion right there set the tone for this whole speech that he gave. The French president returned to the Sorbonne University in Paris on Thursday to give So أتي حتى زلوا زحات حزبي أوروبا دم زحات وزلوا أبزوانزي أوروبا حيال كونتيننتيو إيو دم حدا عبي كتباون بوليتيكاون عبي بلوكيو نفسك يلو سلمتاي استراتيجيناتو زي قبر ولا ونا بمكل خال تخوني بزحات كم يوم زولوا ناي نفسنا وتهدراو عقم خنقبر لنا of course أمريكا تدليون يا سمانياتو أوروبا أنك تواتادرا سلازي تدلي زخلوا أبراشا زقبر زلوا نراشا نمتكام ترى يكونن معريو ني جرمن نتا موتورنا أوروبا حبرت نعاني متكام استجبريو ملو بملو دما صريح لهم ندادي بحسور زمات الزنبرة تقابلهم هجي بسلست 4 عصفناتهم كاب أمريكا يجوزلو بتقطبنا جرمن دما بمنصر ساكن دي تقوديو خمزلون نكحوقه بحجي تخلو الله ديالن نجزينا نقطفو سلازي نيوروبا effectively تعم هاسيوم كاونا أبو فرنسا زبهاليو زحشن يربطنا أمريكا تلوا فرنسا جنبهالو أب أفريقيا نامز مزز نبركو طبعاً يرو نسدما أب أفريقيا صنعنا هنرينا هاجر دحر هاجر ناقر فتت تخيل سلازلا نسن بعلو الناس عنا زخيز اللي. This address on the theme of Europe, taking stock of where Europe's at, as if anyone in charge actually knows where they're at, and even if they did, they wouldn't really want to admit it because it's probably not going to be too popular right now. And there's a European election coming up, and the populace. So أوروبا قدامين عقد سنة بناتهم كجبرواز قبوم نتناي مس يوكرين زقبر زلو كنات نايراشان يوكرين نزل على بكساب زي قبروا له أوروبا ناب طبعا توكيرهم ناب استراتيجية توكيرهم ناب لمعات توكيرهم خدوا كواز أو ما يكونن مغنياتو أبغر بيتهم وجي كاسل زلو نتي ناراتيف نتي أوروبا ني إنفستمنتن عبيت بروجكتن عدام يكونن بحرمس حدا نيكولا واحد قرت واقع لها زخونة كامباني عبي إنفستمنتن خجبر سقعت كم زلو وقت فلقت كلا لك سلزي نتي وددر أمريكا ويكا بلينكن تايكس زعر زلو تكأن استراتيجيناتو نتشاينا أفراريو مسراشا زلو هركب كبوت كويس زلو مخنياتو نراشا كسعروان دحرو قينهم ناي سوسان حدا بليون حاجز أسواراتن فلو ميسايلاتن يوكرين يبا مالو مسيرو بعد ما يسرح له انتو خاني بخمسك سعروا خمسة كولي فلتيهم انكو سعروات قينهم تاينا بجاهم مسراشا زلو كم ركب قرفو يبلو مالو انتاي غزبل زلو مسراشا زلو هركب مزقرفت بينا أنا عادما أب تايوان أسوار هيبو نبينا كسعرايز زلو عايشيدهم تشايناويان أب كميهم زواز جيم أيكونن نسمع نحن غمان فليتنا لنا تجيم سلزي تشاينا دما ذكر كل ثلاثة واحد بوتين ني بيجين قيد مخانو يزنقر زلو سلزي ني أنتوني بلينكن بزي أي كاربتن بزي قال ملم تقبلهم زلو ني بوتين
እቲ ዝበለፀ ኣቀባብላ ክግበረሉ ምዃኑ ፍሉጥ እዩ። እዚ ከዓ ኦልሬዲ ኣብ ዝሓለፈ ሚኒስትሪ ጉዳያት ወፃኢናቶም ኣብ ዝመፀሉ ዝተገበረ ፍሉይ ኣቀባብላ ምልክት ናቱ ስለ ዝነበረ ሕጂ ድማ ናብቲ ዝቕፅል ኣርእስቲ ክንሓልፍ ኢና። This is very interesting time. Please like ግበሩ support ግበሩ ምሳይ ይቀፅሉ። In response, Washington recently recalled over 1,000 of its troops based in Niger. And Chad might be next in line, as it is also pushing for Americans to, well, get out. It's not surprising that some African countries are standing up against the American presence. According to the Africa Center for Strategic Studies, deaths from terrorism in Africa have skyrocketed, with tens of thousands being killed last year alone in the areas America. So, እንታይና ንርኢ ዘለና ኣብ ኣፍሪካ እንትኾነ እውን እቲ ውድድር እቲ ኣብ ደረጃ ዓለም እንዲ ዝፅወት ዘሎ እቲ ናይ ጂኦፖለቲካዊ ውድድር ኣብ መንጎ ኣሜሪካን ቻይናን ራሽያን ዝግበር ዘሎ ኣብ ኣፍሪካ ግን እቲ ዝዓበየ ዝዕወት ዘሎ ሓይሊ ሩስያ እዩ። ልክዕ ከምቲ ኣብ ዩክሬን ዝዕወት ዘሎ ሩስያ ኣብ ኣፍሪካ ብጣዕሚ ፅቡቅ ስትራቴጂካዊ ምንቅስቃስ ዝገብር ዘሎ ሓይሊ ናይ ሩስያ እዩ። ሓደ ካብኡ ድማ ነፍሲ ወከፍ ሃገር ተን ዕልዋ ዝገበራ እተን ሳሕል ካንትሪስ ዝበሃላ እዚአን ኣብዚ ንሪአን ዝነበርና ኩላተን ከምዚ ዝተማኸራ በብሓደ ምስ ራሽያ ርክብ ገብራ ኣለዋ። ማሊ ርክብ ምስ ራሽያ ወታደራውን ቁጠባውን ርክብ ትገብር ኣላ። ኒጀር ድሮ ዓብይ ወታደራዊ ስልጠና ካብ ራሽያ ንክትወስድ ሓይሊ ኣትሎ። ጫት ሕጂ ድማ ነቲ ናይ ኣሜሪካ ዝነበረ ቤዝ ኣውፅኦም ብነቲ ናይ ራሽያ ዝነበረ ይትክወሎ። ሰንትራል ኣፍሪካ ከምኡ ከውን ቡርኪና ፋሶ መጀመርያ ዝገበረት እያ። ሴኔጋል ድማ ሕጂ ብዲሞክራሲ መንግስቲ መሪፃ ኣላ። ንፈረንሳ ድማ ጠቕሊልኩም ውፁ ክብል ዝፀንሐ እዩ። ስለዚ እቲ ሕቶ ኣይቮሪ ኮስት ገናተን ናፅነተን ዘይረኸባ ወይ ዘይተቐየረ ዘሎ ሲስተም እዩ። ኣብ መወዳእታ ጅቡቲ ድማ ትሪእዋ ኣለኹም ሓንቲ ካብተን ልዑል ስግኣት ስለ ዘለዋ ኣሜሪካ ኣብ ጅቡቲ ወታደራዊ ኣቕምናታ ኢንቨስትመንት እናወሰኸት ከተተዓራርን ምስቲ ኣብኡ ዘሎ ፕሬዚደንት ዝምድና ከተተዓራር ክትፍትን እያ። ስለዚ ብመንፅር ናይዚ ተሪኻየ ካ እቲ ናይ ኣሜሪካ ውድቀት እቲ ውድቀት ከትገይም ብምንታይ ይፅወት ነይሩ ከም ዝረኣናዮ ኣብዚ ለሚጊቭ ይብዚ እቲ ሓደ ካብቲ ዝፃወትሉ ዝነበሩ መፃወቲ እቲ ግብረ ሽበራ ብተዓዲስ እናበዝሒ ዝኸይድ ነይሩ። እስከ ንስማዕ people, notably through selected officials, to be consulted on the installation of foreign army on its territory. In response, Washington recently recalled over 1,000 of its troops based in Niger. And Chad might be next in line, as it is also according to the Africa Center for Strategic Studies. ኣብዚ ራእይዎ ሕጂ እቲ ሓደ ካብቲ ግብረ ሽበራዊ ወይ ከዓ ኢስላሚስት ግሩፕ ሊንክድ ፋታሊቲስ ወይ ከዓ ሞትን መጉዳእትን ዝወርዱ ዘሎ ኣብ 2023 ክሳዕ ክንደይ ወሲኹ ከም ዝነበረ ዝያዳ ድማ ኣበይ ዘሎ ኣብተን ሳሕል ካንትሪስ ዝበሃላ ዘን ንሪአን ፀናሕና ሃገራት ማለት እዩ። ካልኣይ ዝዓበየ ኣብ ሶማልያ እዩ ዘሎ ከምኡ ድማ ሌክ ጫድ። ስለዚ እቲ ጫድ ዝበሃል እቲ ሳሕል ዝበሃል ከምኡ ድማ ሶማልያ እዚ ኩሉ ድማ ምንቅስቃስ ናይዞም ሓይልታት እንሪእሉ ዘለና ቦታ እውን ምዃኑ ምግንዛብ የድሊ። ንቐፅል እስከ ንእሽተይ ንስማዮ ሽዑ ናብትናትና Tens of thousands being killed last year alone in the areas America has been stationed during its war on terror in the region. You would think that a power like the United States would be diplomatically smarter. While Moscow's relations with the nations on the continent are based on nourishing trust between two parties, Washington's policies, on the other hand, are not based on dual interests, but generally on containing Russia and China. In line with 2022 National Defense Strategy, the Department of Defense will engage with African what I have to tell you is that whenever I see that the United States ኣብዛ ቪድዮ ሓንቲ ከርእየኩም ደልየ ዘለኹ ንሳ ድማ ብዛዕባ ኤርትራ ዝገበረታ እዚኣ ሰብ እዚኣ ብዛዕባ ኣብ ኤርትራ ዘሎ ኣካይዳ ናይ ኤርትራ ብጣዕሚ እዮም ብዙሓት ኣፍሪካውያን ወይ ከዓ ጸለምቲ ኣሜሪካውያን ልዑል ክብሪ ዘለዎም ናይዚኣ ሰብ እዚኣ ግን ፍልይ ዝበለት እዚኣ ቪድዮ እስከ ንስማዕያ ብዛዕባ እንታይ ሪኣክት ትገብር ዘላ ከርእየኩም እየ። Russia is one of the few countries that are non-melanated that understand the plight of a people that are prey for the United States. Well, I learned, I was research that Eritrea received a Russian delegation to their country, and boy, did they pull out the red carpet. And I also found some footage recently, as I mentioned before, actually it was actually last year, but it was just brought back to my remembrance recently, where the Russian Federation pulled out the red carpet for President Afwerki along with some of his Eritrean staff. Watch this footage. ብዛዕባ እንታይ ትዛረብ ዘላ ሩስያ ክሳዕ ክንደይ ንኣሽቱ ሃገራት ኣፍሪካ እውን ብክብሪ ሬድ ካርፐት ጌራ ከምኡውን ቻይና ክሳብ ክንደይ ኣኽብሮት ንመራሕቲ ናይ ኣፍሪካ ከም ትህብ ናይ ብሓቂ ከም ጸላሚ ዝስምዓ ዘሎ ሓነዚያ ደርፊ መስማያ እንታይ ዓይነት ስምዒት ከም ተርኢ ክትሪእዎ
Family, I have to be honest. I got emotional when I watched that. And I watched it over and over again. Not only because of the magic of music. And this is actually an element of what we call statecraft, right? They showed a level of respect, the Russians, for the culture and the might. سنتات بلدلا أنا بحكي زجرب نزيع مزمور كسمع كله سمعت مثلا emotional كوينة بتتقع جميع سمعية إلى of course الموسيقى universal ويك عالم لخاوي موسيقى ويك أدماسها وحيل سلزخونة يسمع كايقل لخلو تراشا نهانت حجر أفريقيا زخول بده هالزنبرة أخبروت يبوم كم عباي حجر كم معر يوم حجر جيرهم بخمسي أمريكا بخمسة عينة حجر أفريقيا تقبلهم ما يفلتونيهم you know السويتي زجر مازال أمريكا تزيد لذي إتي راشا قبل الحادة حنت حجر أفريقيا زرعية respect هاي كم تقول أبسمعتي تينا بلتها نسمعها نشتي تعمي زجر جري منو تعجبها بجرالة أنا please like جبرو support جبر دما culture and the might of President Afwerki and the Eritrean people. As he and his delegation exited the plane and touched down, met at the airport, then onto the tarmac, they were met by the Russian Federation military band, playing what sounds like to me the Eritrean national anthem. Yeah. It did not matter the size of their country, but that alone showed respect for the Eritrean people's strength in standing up against multiple hegemonic forces and nations and refusing to bow and to bend. Respect that they deserve, not just from the Russians, but an example for every one of the rest of those nations to fall in line. A great country is not just based on their economy or the size of its people, but their moral stance, what one is willing to do for one's sovereignty, and its contribution to its family, its neighbors, and the rest of the world. Salute to Eritrea. So, yeah, بحكي think فكايو really بزحات أفريقيان أب إيرترا زلوهم أخبرت نيزو كله حماق زجبو ززاربو قال ملا من البعض قفل عليهم كندي سبات بعمق تزعب أفريقيا ززاربو عبيت مهارات ريال لهم إيرترا تأمكو تخكلني أبنت ناي أفريقيا هاجر كتكون تخليا نزخونه يكون حيلي ناي مبرق يكون معرب ناي سمين يكون ناي دبب زي تنبركخ نناتا مرقصن نناتا ربحان اتسرح هاجريا نشتي هاجريا وعد حزبي زلوا زخونه يكون حيلي بفلاي معربا وحيلي كان برك خايلو كل زفتنه كل طيايتون كل مسائلاتون توكيسو زي تعوتلا لو مدما بغلت اقرا رقيص ازلا نابلو بعبك كبر زغلص ويم اتوم ناي ارترا حسدنا زلوهم غربابتي يخونو حدا دما كاوشت عدون نزي كوحطلهم زي كاله دما صنيحنا خنريمنا but at the end of the day ارترا حنتي زي تنبركاخيت هاجر نناتا علامه حساب موداتا بينات طويله زمكتت تراي زي كونت زتعوتت هاجريا ابزوان زدما دليتان اخبرتان بزحاتيوم نزد مايا كتزارب صنيحه نشتي نسمعيا خنقصدينا شو I was moved deeply, and I have to admit from time to time I get emotional because these are not just broadcast reads, these are not just shows. I feel this. And when you have a nation like Russia that shows respect, which the Eritreans are due, that should be the norm. Did you hear what I said? That should be the norm. And they wonder why the Russians are respected throughout the continent of Africa from multiple countries. Well, number one is because they bring something to the table. And number two, they don't appear to be plotting coup. Wow, that's a very, very deep. That will Allah. مجمريا أتي راشا نيرترا لك أن زيادة رئيس الوزراء بر تشاينا كابزن اللي عليهم كبره بومن بريزيدنت سياسات ومن ريد كاربت جيرم زعبي اونرز جيرم يتقبلهم زي سبيشال نجار كون يجبوني زي تجبو يكون زجبا لك زخون يكون حجر مع ريو كندي عابي كندي نسنة الله زي نير تكبرنا حجرات زجبان حجرات أفريقيا يكون حجرات عالم بخمسين مراحة قبلوا زجبهم سازي لأن كله إذن ودي زين سلة فلوتيوم أفريقيا كاب معلتنا معلتي نبراشا قص زخد زلوا مخنياتو نزبانات disrespected
ክብርናቶምን በመዝንጣልን ብዝተፈላለየ መንገዲ ከቋናጽቦም ስለ ዝነበሩ ራሽያ ይኹን ቻይና ግን ሃገራት አፍሪካ ትንኣስ ትዕበ ከም ሓንቲ ዓባይ ሃገር ማዕርዮምን ማዕቀኖምን ገይሮም ሪስፔክትፉል እዮም ዲል ዝገብሩ ምሳ እዚ ድማ እቲ ዝበለፀ ነገር እናበለት እያ ትገልጽ ዘላ ናብታ ኔክስት ክንሓልፍ ኢና and sneaking, trying to find exploitative ways to build military bases, to mess with their government, to overthrow their governments, and to steal their resources. They come to the table with a fair agreement. I'm not sitting here saying everything that the Russians do is great, no. But let's be honest. When you operate زغور تغوني وطرو هاجري وطرو زعدي وطرو هاجري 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 يوسف العالي لا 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 هزيو جرحوي وطرو هاجر وهاجري عبرا وحسن زكيرو مدين يسعد ولا يفحم سلون زنبرن تاريخ زواحات يخون زحرتر زيرو زيرو من نتبلا ويتحطو بزي والول لبي ولزي يوزتمتو Report reveals extensive human rights abuse. So, كنسجرينا حجينا بإثيوبيا جزنا. Let's go. U.S. State Department report reveals extensive human rights abuses in Ethiopia's conflict zones. The 2023 country report on human rights practices in Ethiopia, which was issued by the U.S. State Department, has detailed serious violations that have taken place during conflicts within the country over the previous year. The 68 pages report includes testimonies of extrajudicial killings and So, State Department in America, Ethiopia, يقصص هالون السدما قصة 7 مسالات زي حقاو مقتلتنا بزحات زيقاتات زيقات ملا زلو حقر يزبل زلو نزلت قبر زل حقر بنا إيرترا وقانقو عنتو زخو نيرو اقدا يزقبها نيرو نو اقدا نيرترا ترايز وهاب قصليو سلامتاي نزي تنبرك حقر تراي اقدا انبر حق مدحاس 7 مسالات دي مخبار هيكونن ابي إيرترا افقود قدنا زحردن زقتلن سبيلن سر سب كله خل بيت ما صرت زعت سب كله خل كوبيل كاتب عيرز تحس كله خل يس أبكار علمون الله أبو جزر لو هجرات زر لو ممكنات يزي أبراش الله أب يوكرين الله أبناء وجه إن كلاله ويك دبنا نيوجن نهجراوت تاوت أجمع زر لون هجرات زكاة ممكناتيو بات أبيرترا أبقدنا مع التوزق التلسب يلن أبي إثيوبيا كل جزء يزرله أبكللات راي كنا يكون قصر نخل إذن كلوجن تهاجرتيا تمنجس تعوزله even تاب تجراي لعول هلكيتن تميتن دركن زفترة منجسي الجراي وردون بنسعرو إيرترا تعجيدا بأمريكا على زراربا human rights زبلوه مسأوت كاردنا أمريكا دامبر كم إسرائيل 7 مسألة تفرز الهجر دلها قبل اللي هذا جراجي قبرو أبقى عزاز قبرو وزل لوكو أبقى بكاميرا استفزمه أبقى في تاريخ تغيرو زي في التي نرزق لنا بفلوي مسائلاتنا أمريكا غيرا زدليتو هوسبيتالات تفرس يونيفرسيتات تفرس بيتغرسيان تفرس مسجد تفرس أمريكا قنعتك على خلال الله سلازم انتهي مالتي زي human rights بلو إثيوبيا كسيسمالو أبغن أبغى حماقة نبعل نسون تماليس كسيسوا مالو forced disappearances, torture, arbitrary detentions, and limitations on democratic rights in various regions affected by conflict. While the November 2022 cessation of hostilities agreement ended active hostilities between the federal government and forces in the Tigray region, the report cites persistent abuses by Eritrean troops along the border, as well as the hostilities agreement ended active hostilities between the federal government and forces in the Tigray region. The report cites persistent abuses by Eritrean troops along the border, as well as the continued activities of various militia groups. So, of the report natom again شميرترا كي أتوت تحلف سلزي تخيل ولا قوات State Department نتكون تاتنا دحر بريتوريا كم تزدل كم زي تتكبرين تقلته دحر توع بريتوريا سراويتنا إيرترا ستيل زي حقاوي جبناتي فتسم كم زلو دوب سجيرو يحرم كم زلو زخصصون الله بتناتهم
of course ንኤርትራ ከይተኸሱ ክሓልፉ ይክእሉን እዮም ምክንያቱ እዚ ኣብ ኢትዮጵያ ዝሓቕንዎ ዘለዎ ጉዳይ እቲ ኩነታት ስለ ዘይነፀረሎም እዩ ምናልባት ኣብ ኤርትራ ነቲ ኣሜሪካ ክትገብራ ትኽእል ደላ ወይ ከተቕርበላ ትኽእል ጠለባት ኣይደልዮን እያ ንምሳኹም ክሰርሕ ኣይክእልን እንተኢሎማ ነዚ ናይ ዶብ ትብሎ ዘላ ዶባት ናይ ኢሮብ ድዩ ናይ ገለ መለ ትገብረላ ዝብል ዘሎ ከም ድራማ ክጥቀሙሉ ነቲ ህወሓት ድማ ምስቲ ናይ ብልፅግና ኣተሓሒዞም ዕርቂ ፈጢሮም ነቲ ናይ ኣምሓራ ሃሪሞም ንኤርትራ ገጾም ሽግር ክፈጥሩ ክደልዩ ከም ዝኽእሉ ኣሜሪካ ማንም ክሓስቦ ዘለዎ እዩ ሓንፅን ሂልና ክንሪኦ ኢና ብዛዕባ እዚ In other areas, the report highlighted that various factions involved in the conflict, including the Ethiopian National Defense Force, ENDF, as well as Eritrean, Tigray, and Amhara forces, were implicated in perpetrating war crimes and crimes against humanity. These atrocities encompassed offenses such as homicide, sexual assault, forced expulsion of civilians, and instances of ethnic cleansing. The report again ሕጂውን እቲ ክሲ ንኤርትራ እውን ዝሓወሰ ክሲ ይፍፅም ከም ዘለዎን እቲ ስቴት ዲፓርትመንት ድማ ሓደ ካብቲ ንምትእትታው ወይ ድማ እገዳ ንምግባር ዝጥቀመሉ መዐቀኒ ወይ ከዓ መሳርሒ ነዚ ሂማን ራይትስ ዝበሃል እዩ ሂማን ራይትስ ንሰላማዊ ሰልፈኛታት መንእሰያት ኣብ ኣሜሪካ ብኸመይ ይኣስርዎምን እንታይ ይገብርዎምን ኣሎ ኩሉ ሰብ እዩ ዝርኦም ዘሎ በንፃሩ ኣብ እስራኤል ዝግበር ዘሎ ዝድግፉ ዘለዉ ኣብ ዩክሬን ውግእ ንኸጋጥም ኣፅዋር ዝህቡ ዘለዎ ሃገር ተገምጢለን እተን ሃገር በስማዓም ኢለን ንኻልኦት ዞባታት ብርግኣት ንኽነብሩ ምስ ጎረባብቶም ብርግኣት ንኽነብሩ ዝደልዩ ሃገራት ከም በዓል ኤርትራ እውን መዋእላ ኩሉ ግዜ ምስ ከሰሰትን ምስ ኣፀለመትን እያ እጂ ድሓን ነዚያ ከነብላ ኢና ኢትዮጵያ ኸዳ እንታይ ኢላ ቅድሚ ናብታ ናይ ኢትዮጵያ መልሲ ምኻድና ሕብረት ኣፍሪካ እውን ካልኣይ ቋንቋ ናቶም ካ ስለ ዝኾነ ዝኻስምዑ Chairperson on the situation in Ethiopia. The chairperson of the African Union Commission, H.A. Musa Faki Mahamat, is following with deep concern the escalating tensions between local communities in the contested areas of northern Ethiopia, including Raya Alamata, Zeta. So, chairperson ወይ ከዓ ኣብ ወንበር ናይ ሕብረት ኣፍሪካ ሙሳ ፋኪ እውን ብወገኑ እቲ ኣብ መንጎ ሓይልታት ናይ ትግራይን ሓይልታት ናይ ኣምሓራን ኣብ ኣላማጣ ዝካየድ ዘሎ ኩነታት ኮንሰርን ወይ ከዓ ስግኣትን ስክፍታን ይፈጥረሉ ከም ዘሎ ገሊጹ ነይሩ ነዚያ ሪፖርት እዚኣ ክምለሳ ኢና ቅድሚያ ኣብዚ ዝተፈላለየ ሽግራት ከጋጥም ከም ዘሎ ብኡ መንፅር ክንሪኦ ስለ ዘለኹ ኣለስን ህያ ደቡብ ጎንደር ቀበሌ ኣጎና ዝሓለፈ ሶኒ ዕጡቃት ፋኖን ሰራዊት መንግስትን ብሰንኪ ዘካየድዎ ውግእ 5 ሰላማውያን ሰባት ከም ዝተቐትሉ ቤተሰብ ግዳያትን መሰኻኽር ዓይንን ንቪኦኤ ገሊፆም እቶም መሰኻኽር 15 ኣባይቲ ከም ዝተቓፀለ እውን ሓቢሮም ኣለዉ ግብረ መልሲ ንምርካብ ንዝምልከቶም ክልላውን ፌደራላውን ሰበስልጣን ንምሕታት ተፈቲኑ ኣይሰለጠን ኤታ ማጆር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ኣብ ዝቐረባ ኣብ ዝሃብዎ ሪቶ ሰራዊት ኢትዮጵያ ንሰላማውያን ሰባት ይቐትል ኣሎ ንዝብል ተደጋጋሚ ሓበሬታታት ከም ዝነፀግዎ ይዝከር ኮሚሽን ሰብኣዊ መሳላት ሃገር ግና ኣብ ክልላት ኣምሓራን ኦሮምያን ይቕፅሉ ዘለዉ ውግኣት ኣብ ልዕሊ ሰላማውያን ሰባት ጉድኣት የውርዱ ኣለዉ ስለዚ ሰላማዊ መዕለቢ ይገበረሎም ዝብል ተደጋጋሚ ለበዋታት ከም ዘቕረበ ዝዝከር እዩ ይብል ወኪልና ኣስቴር ምስጋናው ዝለኣኸቶ ሪፖርት ኣብ ዞባ ደቡብ ጎንደር ውሓት ናብ ብልጽግና መልኪቱ ኣብ ቀረባ መዓልታት ክወፁ ዝቐነዩ ሓበሬታታት ፍጹም ሓሶት ከም ዝኾኑ ፕሬዚዳንት ግዝያዊ ምሕዳር ትግራይ ኣይተ ጌታቸው ረዳ ገሊጾም ምስ ውድብ ብልጽግና ኾነ ቀዳማይ ሚኒስትር ኣብዪ ኣሕመድ ኣዎንታዊ ናይ ስራሕ ርክብ ከም ዘለዎም ተዛሪቦም ኣለዉ ኣዲስ ኣለም ሓጎስ ኣይተ ጌታቸው ረዳ ኣብ ቀረባ ዝካየድ ዘሎ ዝርርብ ምስ ውህደት ተኣሳሰረ ከም ዘይኾነ እቲ ዝካየድ ዘሎ ዝርርብ ስምምዕ ፕሪቶርያ ተግባራዊ ዝኾነሉ ኣገባብ ከም ዝኾነን ውህደት ኣጀንዳ ኮይኑ ከም ዘይፈልጥን ከም ዝገለጹ ቢቢሲ ትግርኛ ዝነግራኪ ማለት እዩ ካብ ውድብ ህወሓት ግን ኣብኡ ከለኻ ባይቶና እውን ከምኡ ዓይነት መትከል የለን ካብ ውድብ ህወሓት ግን ብጣዕሚ ትፈትዎ ኳሊቲ እኒኤካ ዶ ንሕና እውን ክንክተሎ እኒኤና ትብሎ ነገር ሓንቲ ነገር ተሃልያ እስቲ ንገረኒ ኩሎም ውድባት ትግራይ ኩሎም ብሄራዊ ውድባት ትግራይ በቃ እዚኣስ ካብ ህወሓት ክንወስዳ እኒኤና ትብላ ነገር ጥንካሬ ትረአየካ ተሃልዩ ወይ ካሊእ ነገር እዛ ኳሊቲ እዚኣ ብጣዕሚ ህወሓት ዝብለክ ኣለኹ ተብ ስልጣን ዝነበረ ህወሓት እየ ዝብለኪ ኣነ ከም ህወሓት ዝበለ ድርጅት ኣብ ምድሪ ኣሎ የለን እውን ይሓስብ እየ ሓደ ግዜ يحسب ايه ማለት ናይ ትግራይ ድርጅት እዩ ዘተሓሳስቦ ናይ ኦሮሞ ልምዓት እዩ ስለዚ ከምዚ ዓይነት ድርጅት ኣብ ምድሪ ባን ናይ ማን ኩሉ ግዜ ይሓስብ እየ ሰው የህዝቶም ኦሮሞ ዘለዎ ሰብ ስልጣን ብዛዕባ ኦሮሚያ እዮም ዝሓስቡ ጎበዛት እዩ ኢድንኦም እየ በቃ ማለት ዝሓስብዎ ፅቡቅ ዶ ይፅቡቅ ተዋና ዝገበርዎ በደል ካሊ ማሊ ከም ዘሎ ኮይኑ እታ ዝኣኽሎም ግን ናይ ባዕሎም ጉዳይ ክሰርሑ ክትርኢ እዚኣቶም ካሊ ክሓስቡ ክትርኢ የተሓሳስቦም ይገብርዎ እውን ከዮም كافت ندي سواز جور لا كوديش تنكو جور لا يدفع
የድሊ ገደል ክትጋደሎ ጽኑዕ ምዃን ኣብዩ ዘሎ ዝብል ሕዚ ዝፈጠሮ እንታይ እሞ ዘይብሎ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 የዝብል ኣነ የዝብል ኣነ ነፍስ ወከፍ መድረኽ ናቱ ቅርፅና ፈጠረ ዋጋ ኣኽፊሉና እንዲሁ በብተራ በበብረ ክትሰባት ሰማይ ወይን ሕሳብ ከወራርዶ ድራማ ኣለዎ ታሪኽ ታሪኽ ይቕዶ ዋላ ይቕዶ ሃገረይ ሃገረይ አብርሃም ዓለም እዩ ዝበሃል እዚ ስነ ጥበበኛ እዚ ብዘይ ቃል ዓለም እዛ ደርፊ እዚኣ ናይ ብሓቂ ዝፈትዋነ ብትክክል ነዚ ህልው ዘሎ ኩነታት ትገልፅ እያ ቢግ ሪስፔክት እዩ ዘለኒ ነዚ ስነ ጥበበኛ እዚ ናይ ብሓቂ ክተባባዕ ዝግብኦ ደስ ተብል ደርፊ እያ ኬትኩም ክትሰምዕዋ ድማ ብትሕትና ይዕድመኩም ምክንያቱ ብዙሕ ግዜ ዘምፃት መልእኽቲ ናታ ነዚ ኤርትራ ተሓልፎ ዝነበረትን ሕጂ ክንኮነ ዘለና ትገልፅ ስለ ዝኾነት massive huge respect ኣለና ነዚ ስነ ጥበበኛ ኩልኻትኩም እስከ ሰፖርት ሃቡለይ ፕሊዝ ከይትኩም ኣብታ ቦታ ኣኸይድኩም ድማ ክትሰምዕዋ ብትሕትና ይዕድመኩም ንኣብርሃም ግን ሰፖርት ይግበሩለይ ከምዚ ዓይነት ስራሕ እዩ ዘድልየና ዘሎ ፅኢልካ ፈትየኪ ኣፍቂርኪ ጥራይ ዘበናት ምሉ መዓት ደርፍታት መወዳእታ ዘይብሉ ከምዚ ዓይነት ደርፊ ትርጉም ዘለዎ ምስ ግዝኡ ዝኸይድ ነቲ ህዝቢ ድማ ድሕሪ ክንደይ ዓመታት እውን ኣብቲ ዕላምኡ ንክፀንዕ ክሕግዞ ዝኽእል መዘኻኸሪ ክኾኖ ዝኽእል ከምዚ ዓይነት ስነ ጥበባዊ ስራሕ ክፈሪ ድማ ብትሕትና ይሓትት የቐኒየልና ድማ ክብሎ ይደሊ ንመለስ ናብታ ኣርእስትና The chairperson calls on both sides to urgently halt hostilities and ensure the safety of civilians to end the renewed እቲ ኩነታት ኣብ ኣለማጣ ዘሎ ኩነታት ክንሪኦ ከለና እቲ መጥቃዕቲ ሓይልታት ናይ ትግራይ ከም ዝገበርዎ ብዓለም ክገልፁ ብትግርኛ ብዙሕ ግዜ ርኢ ሰሚዕናዮም ኣለና እንትኾነ ሕብረት ኣፍሪቃ ይኹን ምዕራባዊ ሚድያ ክልቲኦም ሓይልታት ክጥንቀቑ ከም ዘለዎም እዚ ከዓ ታክቲክ እዩ ኣሜሪካ ትደፍኦ ዘላ ኩነታት ምዃኑ እቶም ነቶም ተጋሩ መሬቶም ክብዎም ተኮይኖም መሬቶም ክወስዱ ተኮይኖም እቲ ጌም እንታይ ክኸውን ምስ ኣቢ ኣብ ሓደ ስምምዕ በፂሖም ኣለዉ ኣቢ ንሳቶምን እቲ ናይ ህወሓት ሓይልን ናይ ኣቢን ኣብ ሓደ ስምምዕ እንተለዉ ድማ ኣሜሪካ ነዚ ሓይሊ እዚ ምስ ኤርትራ ዘለዋ ምስ ኤርትራ እተሓስቦ ዘላ ስምምዕ ንዑ ክትጥቀመሉ እያ እስከ ፕሬዚደንት ኢሳያስ ብዛዕባ እዚ ኩነታት እዚ ዝገበራ ኢንተርቪው ነይራቶ ንስማዓዮ እዚ ኩነታት እዚ ተኣሳሲሩ ዝኸይድ ክቡር ፕሬዚደንት ኣሜሪካን ምሻርክታን ብዘስደምም መንገዲ ዝባነን ቀሊዕን ጃንዳ ወያነ ክጣበቓ ኣብ ልዕሊ መንግስታት ኢትዮጵያን ኤርትራን ሓያል ፀቕቲ ክገብራ ተራእየን እየን ባይቶ ፀጥታ ጥራይ ልዕሊ 10 ግዜ በዚ ጉዳይ እዚ ተኣኪቡ ዝተፈላለየ ናይ ገዳ ስጉምትታት እውን ተወሲዱ እዩ ንኣሜሪካን መሻርክታን ክሳብ ክንዲ እዚ ዘጨንቐን ወይ ከዓ ዘሻቕለን ብልክዕ እንታይ እዩ ምዚ ተኣሳሲሩ ዝኸይድ ካልእ ሕቶ ኣሎ ክቡር ፕሬዚደንት ኣብ መንጎ ኤርትራን ኢትዮጵያን ሶማልን ዝተፈጥረ ምሕዝነት ከም ሓደገኛ ተርእዮ ገይሮም ዝዛረብሉ ምዕራባውያን ኣለዉ እንታይ እዩ ተሓደገ ዋጂ ንዕኡ ኣብ መቃኑ ክንሪኦ ክንክእል ምንቲ ከም ተቀዲመ ነዚ ናይ 4 ሕዳር ፍፃሜን ምዕባለታት ናይዚ 14 ወርሒ ዘምፀኽዎ ከነንብቦም ዘለና ጉዳያት ኣለዉ ስለምንታይ ከምዚ ዝኣመሰለ ምጭናቕ ምርባፅ ስለምንታይ ከምዚ ዝኣመሰለ ዘይዓርፍ ተፃብኦ ካብ ምንታይ እዩ ድብገስ እንታይ እዩ ዝድርኾ ንዕኡ ኢልካ ክትሓስብ ባህርያዊ እዩ ነዚ ናይ ዝሓለፈ 30 ዓመታት ምዕባለታት ክንሪኦ እንድሕር ኮይና ኣሜሪካ ጥራይ ፈሊና ንዛረብን ኣነ ኣሜሪካ ኩሉ ግዜ ሰብ ፍሉይ ረብሓ ትበሃል ኢልና ክንዛረብ ንኽእል ኩሉ ህዝቢ ኣሜሪካ ብኡ ኣትዩ ኢልካ ክትዛረብ ብጣዕሚ ፀጋሚ እዩ ዋላ ብኤሮጳ ዘሎ ህዝብታት እውን ኩሉ ኣብዚ ኣትዩ ነዚ ኩሉ ቅልውላዋት ናይ ዓለም ኣብ ነንበይኖም ታሪካዊ መድረኻት ዘምፀ ናይ ፀቢብ ጉጅለ ምናልባት ሓደ ሚእታዊት ትብሉ እዮም ብዙሓት ግን ኣነ ሓደ ሚእታዊት ኣይኮነ ነጥቢ ዜሮ ሓደ ሚእታዊት ንከምዚ ዝኣመሰለ ኩነታት ትፈጥር ኣጀንዳታት ናይ ዕብለላ ኣጀንዳታት ናይ ምዝራግ ናይ ምትፍናን ትፈጥር ናይ ፀቢብ ጉጅለታት ረብሓ እዩ ናይ ኣሜሪካ ምናልባሽ ብታሪክ ደረጃ ክንሪኦ ንኽእል ድሕሪ ካልኣይ ኩናት ዓለም ኤርትራ ከም ዝኾነ ሃገር ከም ዝኾነ ልኡላዊ ሃገር ናፅነታ ክትረክብ ዝኽልክል ነገር ኣይነበረን ሽዑ ዝነበሩ ጆን ፎስተር ዳላስ ይኹን ኣለን ሓዉ ናይ ሲአይኤ ዝነበረ ኤርትራ ንእስትራቴጂያዊ ረብሓታትና ኣይተገልግልን እያ ኢሎም ወሲኖሞ ህዝቢ ኣሜሪካ ብምሉእ ወሲንዎ ኢልና ክንዛረብ ኣይንኽእልን እቲ ናይ ፍሉይ ረብሓታት ስልጣን ዝነበረ ናይ እዋኑ ስልጣን ዝነበረ ኣሜሪካ ወሲንዎ ዕድልናስ ብከምኡ ተወሲኑ ኢልካ ክትቅበሎ ሕርክርክ ዝብል ነገር እዩ ግን
በቲ ዝነበረ ናይ ዓለም ዓብላሊ ከያዳታት ዕድልና ብኡ ተወሲኑ ድሕሪኡ ፖለቲካዊ ቃልሲ ክካየድ ህዝቢ ኤርትራ ናብ ዕጥቃዊ ቃልሲ ክሰጋገር ዝኩሉ መስገደል ዝኩሉ መዋዕል ክሓልፍ ዘገደዶ ከምዚ ዝኣመሰለ ውሳኔ እዩ መን ኣማኺርዎ ህዝቢ ኢትዮጵያ ህዝቢ ኤርትራ ሽዑ በናይ መንገዲ ከምኡ ተወሲኑ እንታይ ኢሎም ተወሲኑ ሽዑ ናይ ናፅነት ምንቅስቃስ ጀሚሩ እዚ ኩሉ ጉዕዞ ከይድና ክልተ ብዛዕባ ስርዓት ግረፍ ሓጋይ መፀ ዝገብሮ ፕሮፓጋንዳዊ ዘመተ ገለ ክብል ኩላትና ንፈልጦ ኢና ከምዚ ግዜ ዝኸውን ከሎ ስርዓት ግረፍ በቶም ኣብ ደገ ዘለዉ ዝበሃሉ ፀለውቲ ስነ ጥበባውያን ገንዘብ ከፊሉ ናብ ኤርትራ ብምእታው ነቶም ኣብ ደገ ዘሎ ደገፍቲ ናብ ኤርትራ ንክኣትዉ ጎስጓሳት ንክገብሩ ብዙሕ ስራሕ እዩ ዝሰርሕ ኣብዚ ዓመት እዚ እውን መቐፀልታ ናይቲ ዝገብሮ ስራሓት ይሰርሕ ኣሎ ማለት እዩ ኣብ ዝቐረባ ግዜ ሓደ ካብቶም ጨርቂ ባንዴራ ተጠምጢሞም ኣብ ቲክቶክ ዝዓብዱ ማለት እዩ ኣብ ኤርትራ ኣትዩ ኤርትራ በቃ ከምድላይ ከኣኻ ተኣቱ መኒኻ ዝብለካ የለን እቲ ኣብ ደገ ዝበሃል ኩሉ ሓሶት እዩ ዓድኹም እተው ይብሎም ኣለ ንዕሙ ዓድኹም እተው ኣብ ስድራ ቤትኩም መፂኹም ረኣይዎም ፍርቂ ኣብ ኣዲስ ኣበባ كيف يا جماعة حضر بالناس كم شيء ملعت محلال فلكم سوغا عديها بهيوتهم كلا أبوها بهيوتهم كله سدرا بيتك بهيوتهم كله ويون سخا سخي بهيوتهم كله ينكلها لو ما عدها تميلسكا سدرا بيتك رأيو أزمة حتى كمان يخد بلاك أسجلن سلونغاس بتشي requirement ترايد بلاك مانن سب يلا سدرا بيتنا خا ገንዘብና ዲኮን ዝረድዩ ካልማ ዲኮን ዝረድዩ ወይ እውን ፍርቂ ጌርና ባንዳዶሽ እንታሮም ዲኮን ዝረድዩ ናብ ዓድና ክንለሶ እዮም ዝደሉ ናብ ታርስትና ናብ ታመሬትና እዮም ክንለስና ዝደልዩ ስለዚ ፍርቂ ኣይደልን እዩ ኩሉ ለኩም ኣብ ኤርትራ ኢንተርኔት ከም ድላይካ ብጣዕሚ እዩ ዘሕዝነካ ምስባኹ እኳ ኣይድለካኒ ዓድኻ ሰብ ሰቢኽካ ዘይክወስከ እንታይ ኢና ንርኢ ዘለና ኣብዚኦም ትሪእዎም ኣለኹም ሰብ ንሃገሩ ክመለስ ስለ ዘይደልዩ ጥራይ ከምዚ ዓይነት ፕሮፓጋንዳ ንዓድኻ እቶ ስድራኻ ርአ ምስ ቤተሰብካ ኣብ ዓድኻ ትዝበለፀ ከድካ ክትርእሲ ብኸመይ መንገዲ ፖለቲካዊ ኣይዲዮሎጂ ወይ ከዓ ፖለቲካዊ ለውጢ ናይ ኤርትራ እንተዝደሊ ነይሩ ኣብ ውሽጢ ህዝቢ ኤርትራ ንኤርትራ ተመሊሱ ንህዝቡን ቤተሰቡን ክኸውን እንተ ብኸመይ መንገዲ ሕማቅ ኮይኑ ተሰምዖ ኦፍ ኮርስ እቲ ኣይዲዮሎጂ ናቶም ፍልሰት ኣብ ፍልሰት ናይ ኤርትራ ዝኣምኑ ስለ ዝኾኑ መንእሰይ ንኤርትራ ተኸይዱ ፖለቲካዊ ኣጀንዳ ናቶም ክጥፍሽ ምዃኑ ስለ ዝፈልጡ እዮም እዚኦም ሰባት እዚኣቶም እቲ ኣብ ኤርትራ ዘሎ ህዝቢ ወይ እውን እቲ ምስ ህዝቢ ኤርትራ ሓቢሩ ዘሎ ህዝቢ ኣብ ኤርትራ ከይዱ ፖለቲካዊ ለውጢ ክቕይር ኣይደልን ነቲ ዘሎ ኩነታት ከም ዘለዎ ተቐቢሉ ኣብ ቁጠባን ኣብ ካልእን ኣተኪሩ ክሰርሕ እዩ እሞ ንሕና እዚ ኩሉ ሰራሕናሉ ናይ ፖለቲካዊ ኣጀንዳና ክሞተና እዩ ብምባል ሰብ ንሃገሩ ንኸይምለስ ስግኣት ዝፈጥረሎም ዘሎ ኩነታት ኢና ንርኢ ዘለና እምበር መሊሱ ክኸፍኣኩም እዩ ምክንያቱ እዚ ዘሎ እቲ ካብ ኤርትራ ዝመፅእ ዘሎ ስእሊ ከዓ ንኽርእይዎ እዚኣ ሓንቲ ካብተን ናይ ህንፃ ኣብ ኤርትራ ዘሎ ፕሮጀክት ናይ ሃውሲንግ ዝወፀት እያ ብሓፈሻ ነዚ ክትርኢ ከለኻ እቲ ኣብ ርእስኻ ዘሎ ሓሳባት ኣብ ተግባር እንታይ ክመስል ከም ዝኽእል ንኽትሪኦ እዩ ዝሕግዘካ ነፍሲ ወከፍ ኣብ ደገ ዘሎ መንእሰይ ካልእ ፋብሪካ ክገብር ካልእ ትካል ክገብር እንተዘይሓሲቡ ብዛዕባ ናይ ህንፃ ፕሮጀክት ብዘየገድስ ኣብ ኖርዌይ ዲኻ ዘለኻ ኣብ ስዊድን ዲኻ ዘለኻ ሆላንድ ዲኻ ዘለኻ ስዊስ ዲኻ ዘለኻ ጀርመን ዲኻ ዘለኻ ኣሜሪካ ዲኻ ካናዳ ኣስትራልያ ካልኦት ሃገራት ቤልጅየም ብዙሓት ኣለዉ ዘይጠቐስኩም ክትህልው ትኽእሉ ኢኹም ኣብቲ ትነብረሉ ዘለኻ ዓዲ ብዘየገድስ ዓይነት ስራሕ ኣለካ ልክዕ ከምቶም ቱርካውያን ግብፃውያን ካልኦት ዜጋታት ናይ ዓለም ኣብ ዓዶም ገዛ ገይሮም ትሕጃ ዝሕዙ ነፍሲ ወከፍካ ድማ ብዘየገድስ ወድኻ ጓልካ ኣብ ኤርትራ ገዛ ከተስራሕ ኣለካ ፕላን ቢ ናትካ ንሱ ክኸውን ይኽእል እንተኾነ ትቕመጠሉ እንተዘይተቐመጥካሉ ድማ ተካርዮ ስለዚ ኣብ ደገ ዘለኻ መንእሰይ ወይ እውን ዝኾነ ይኹን ሰብ ሓንቲ ቀዳመይቲ ፕላን ክትህልወካ ዘለዋ ገንዘብ ሓዝ ቁጠባኻ ኣስተኻኽል ክንብል ከለና ኣብ ሃገርካ ገዛ ክህልወካ ኣሎ ኣብ ሃገርካ ትካላት ክህልወካ ኣሎ ካላርስ እዩ ገዛ ግን መሰረታዊ እዩ ስለምንታይ ፅባሕ ንግሆ መብዛሕትና ኣብ ደገ ዘለና ሰባት ደንጉና ኢና ተሰዲድና መፂና ፈርዲኹም ኣለኹም ደንጉኻ ተሰዲድካ ምምፃእ እኹል ጥሮታ ክህልወካ ኣይኮነን እቲ ጥሮታ ዝበሃል ንበዓል እውን ከም ሲስተም ከይቅፅል ይኽእል እዩ ስለዚ ንስኻ ብኤርትራ ገዛ እንተለካ ንብረት እንተለካ ፅባሕ ንግሆ ኣብ ግዜ እርጋንካ ብዝኾነ ይኹን መንገዲ ክትጥቀመሉ ትኽእል ስለዚ ናይ ነብስኻን ናይ ስድራኻን ፋይናንሻል ፕላኒንግ ዘገድሰካ ተኮይኑ
كم ناي عود فاينانس ونزر مخرانة قدام يتخذ قبر وازلكم بلان أبي إرترا ناي هاوسينج بروجكت بلان كل وكالو إرترا رستخايو رستبوتات كايو إرترا وندعر غينكا بخالا زراربا أبي إرترا زلو منقي سايفة تخيل كغيار يمزقزي كال منقسي إرترا نا إرترا منقسي كليو إرترا ناس هاجر لولاويت هاجر سلوزخونت مريتتي اتجازات تقنات كاي قول زيك تفلت خد كل لكم سلازي كند منتاي يوم سبعة زياتهم عد خان خيت خيد أبهجر كا إنفست خيت جبر نهجر كا زورات كيت فتصب طبعا هجر كان خيت حجز دعيتكم الصحيف تنلو سبحان جو كردو خاي كونن نساتهم تبوليتيكاو أجندة ناتهم إنها تفشي خي سلازلو نيرترا كم حجر كتف لسامو مسكال مستقراي دي خمس جل حويسكا كار حجر كتفتر لك نزن خد جبر دما تقول طبعا يرترا كلامس على وزب الوزن برا سلادي صار حلهم من سيرتران حزب إيرتران نهاجرو جوسك حال مزجمرة رعد حزوا مالو زدما كتستوعبوا لكم شعبيا ويغون هدف زخفلو إنفلونسر ويدرا فاي كم زي لتفلتيهم زخون الزخفال عقال يلن سلازي كل سبز جبرو فقرنا يهاجرون سبقنا يهاجرون سلازي قد سيو جديدة زجبر ملخت دما perfect ملختيو كلنا خن كتلون كنسمع زلنا سجزاوت تري واللهم بتعم مودرنيو أبزي أوروبا زلوا جزاوتي تمثل سلازي كم زعينة housing project نسخة أب سوشيال دي خدر لخا بصراحة دي خدر لخا بقال جيركا أبي إرترا أنت حمقة جزاء نخد جبر وطني هاللخا حجي كون كان كتجبره ترى عمديو ترى عمش عمدي بزي قد سكن وطن سلازلك جنزب كتقمت تكلالك مغنياتو أبي إرتراون تسرعك كم بمصاريف نيرتي تكون كان كتوها بجنزب كهات جزء سلازي كاب حجي نفسه كفنا أبزيد البوتاتاتن أبزيد الحساباتن هاوتاتيان أبزخون بوليتيكا جنداتنا أدمنا موالنا نخين خسر نتزلو نايلوتي حمبابي إيرترا دما تحمباب زل هاجريا أب تحمبابي تحويسنا نعناون قدينا خنركب كم تزق بعنا دما نهاجرنا خنا معبل لنفسنا خنتكم ندقنا أبنتكم كون نابلكو كلنا نهاجرنا قصان تأمت وعلى المنجدي إذا حماق زربا حماق تريد حماق شم كسنا بدوهم نعدهم كي تخدون عدنا خين خيز قبرنا كله بحارزني سميكا بخارزني مقحافة رايو نسخة إيرترا تخيدكا چنكات كحزوم مخانو فلت أنا إيرترا تخيدا قلنا عدنا خيدنا تتمليسنا چنكات كحزومي سلمتاي إت بوليتيكاناتهم completely كم زودغان كم زلمسن بزي خات سمع عدخاخي سب عبدو سلازي خاده زج عنو قام تغينو بوليتيكاو أجندا سلازي بلوم بوليتيكان عب إيرترا كملس غل حسابن بلانن سلازي نبروم نسي زرعدوم زلو نسخاقن بتناتهم رعدي صغف كي بلكا كما يجير كان عد خاتملس رايك تحسب لك انا بلكو نايلو مارستا بزغودي بليز لايك جبرو سبورت جبرو ناتكم دغفا قداسيو ناب كالو تبصعوا ولا نشتي وانتخونا عدنا نابهم كانوا بصعو دس لزبلنا انا نغبر زلنا اقداسيت ملخ تخبكمي زي ملخ تسمعوا دحريو مستعم تدرف قط اب هيوتنا سربه تخاولو تخنجبر ندلدو امبار ندلن تخينا لزن سلسنه تنكتل مجمريا يوحد بزاح جنزب كاب بانك بنات انا بانك زغلغل زلو نعخان خجلجل أب ستوك ماركت إنفست برو ويا كريبتو إنفست برو الزجن فليت كان على اللي خان بوحس من قد تاخذ قبرن تخيلك تزبلت أيو وصر خلته درس راح كانت مرتخان عكند تيفن يوتيوبن كالن جزيها تباخن نعخا خطر مركز خل نصبح من قد عوض هنا كاز خل كلتات نخت معبل مسحات من باب ديو كورسات موساد ديو أب إنترنت ريسيرش بقبردو جزيها تتعاملوا أتاسال سيت دما لو من عخا صباح دما ندك خاك هون زغل بيزنس دي جزا أب أفريقيا كجزء وطني هاللخا نزمان قد يزك حق زنا زغل استفل عليه قرشات لنا حق كل على اليوم تحاليو منات حاليو صغير كتاي يلا وفالسي هقري كارو وكل كمرسي قريب